بلي كداون تخاوصيو وا كداني دانم تيزوتسو انت حفتي انت كتقبل دخي اب غزاي مصيخي انا دعا انت انا دعا مو سقيله كاب سكرامات اناغي فكي مو انا كونتات غيرا يفلطن ايتسح انسك حج استولدكو حصان دي زمسلك زلخم طرح كدان كاوصيو ناي لبي مسودي دقي سيفلطن بل حج حرق انا يغفلن سلازلو بكبرات كدو كتوصيو انت انا مش اخنقبر كحسبك كدو كبلكي انت كبايا ملصات اني بجحتو دحان اوصيمو انت كم نقبر كريكي دحار كاس كم ذات كيرا يفلت انت مسي انت حتقبر دا همبرت خديو اطلات كزر اكدان تخرينكي دحار كم زي وردنا يمكن دخن كتزارب على خن عند ادن كنانا بجح امنني نبي لبي انا كنت فتوال حدا كيرا يفلت نلو مطرح قدفني ناتا كبرتين نزف قرصب طرحي كهواز دلي حجي تلالي حجك توستا قرب عيدن سكاندي دحار كاس انت هيدا ابتدق تقوم قلا تمثل مسبلتو مدنقاس زي مدنقاسن قرون ابزي غزاي ممصاخي يكفلت اكنيروم دحار كاس سلاز دنق صدا كنكون كاب سكرامات اناغي فك مسلني بزخونه اندابله ناب كان فراغصو صق بلا قال بفرحات لبا ديم ديم اندابله የኢንተ አሚታ ክልተ እዳዋ አወጣታ ጊራ የእጋራ ቆላሊፋ ጭብጥ በለት ጓል ወላድ እድሜኣ ኣብ እስራታት እንተ በጽሐ ኣብ ዓለም እንተ ይግብራሎ ዋልሓደ ሓበሬታ የብላን ተኺላ ንቕድሚት እንተ ዘይኮኑ የማፀጋ መባል ኣይትፈቱን እያ እዚ ባህርያታ ብብዙሓት ፈለታ ካብ ቀደማ ከም ዘመጎሳዩ የግዳስ ሓዊ ዝለሓሳ ዝበልኣ መሓዙት ኣለውኣ መሓዙተን ንሳን ክተረአ ከለኻ ናይ ሰማይ ምድርን ፍልይ ዘለዎም ዝፈልጠን ዘበለ ከመይ ኢሉ ሓውን ሓሰርን ብሓንሳእ ከድውካ ምባል ኣዕሪፎም ኣይፈልጡን ኩኑ በጃኺ መከድ ኣፀብቒ እንተበለወካም ሰብ መንገዲ ኣለዎ ኣነ ከዓ ብመንገዲ ዝጓዓዝ ነሰውን ኣፀብቐ ዝፈልጣም ንሳተን ኣብደን ማለት ኣነ ተጸሊለ ማለት ኣይኮነን ስለዚ ኣይትሰከፉም ዘይተሓስስ መልሰያም ኣርክም ሓዛ የቕንዕ ዕጥፈ ዝበሃላ በሓላ ኣብኣ በፂሑ ብናታ መዐቀኒ ከም ሓፋ ሓፊፍ እዩ ቅዳ ሓቂ ዘረባ ኣፋን ግፍራን ዘይፈላለገጽ ሓደ ሳንቲም እዩ እቲ ትብልያ ትነግሮም ኣብ ድሌትን ዜርን ድሌትን ጌረን ክመጽኣ ከለዋ ሰሚዓ ብዝተኸኣላ መጠን ክትምዕደን ትፍትን እያ የግዳስ ጸማም ሓደ ደርፊ ስለ ዝብላ እንዳ ሰምዐን ዝደቀሰ ክተተስዖ ምፍታን እገዛእ ነፍስኻ ከም ምጽራፍ ስለ ዝበለት ሸለል ጋቢዛተን እያ ዝክደንኦ ክዳውንቲ ፋሽን ሓድሽ ሙሊል የግዳስ ካብ ተኸዲነን ትብለን ተቐልዐን ኢልካ ክትገጽን ይቐለል ሓንሳብ እቲ ሕምብርተን ይኩን ኣጥዋተን ዋላ ሰለፈን ፀሓይ ነፋስ ቁሪ ምስ ጨፍጨፉም ብምሄር ምንራር ኣብ ካልእ ሰብነት ከይዶም ዕቕዋ ክሓቱ ይደናደን እዮም ፀጉረን ብተደጋጋሚ ብዝተፈላለየ ሕብሪ ዘለዎ ለቂበን ለቃቂበን ተኣኪበን ክኸዳ ከለዋ ንከምኡ ዝፈቲ ሰብ ሓነን ከብላ ከለዋ በንጻሩ ከዓ እንታይ ንዚአን መልኣክ ሸይጣን ዝብል ግብረ መልሲ ዝወሃበን የግዳስ ንፈውሲ መሓላውካ ኣይግድሸኒ ክበሃል ከሎ በቃ እጥጥ ኣይብለኒ ይበል ኣይሰትያ ዘዝመፀ ክዳን ይክደና ይቁነና ይምሸጣ ሆሆ ይብላ ኣኸለ ዓለም ንምንታይ ቁልቁል ኣፋ ኣይትግልበጠን ንዐን ኣይንተአን እዩ ጥራሕ ንሳተን ዝደልያ ይሰኣና ድሌት ግን እንታይ እዩ ተባሂለን ንዘሕተታ ብሓንቲ ሕርመት ድምፂ ተጠጠማሚተን ምስታይ ምብላዕ ምኽያፍ መሊሰን ተጠማሚተን ነንሕደን ሓሙሽተ እንዳተዋህባ ብሰሓቅ ከርትም ይብላ ኣብ ዓለም ካብ ዘፅልዐ ነገር ከዓ ኣፍቃር ወይ ኣርኪ መሓዝዩ ወዲ እንትርፎ ጭንቀት ከምዚ ጥራሕ እንተዘይኮኑ ካልእ እንታይ ቁም ነገር ኣለዎ ስለ ዝብላ ረሰሰን ክብለን ከሎ ንዝደልዮ ሰብ ድሌትን ገረን ይኸዳ ብገዲ ዘይግደስ ኣይኮንን ለዘዘይ ዝብሉ ኣወዳቱን ኣዲኦም ትኩፀሮም
የጉዳስ መብዛሕትኦም ድሌቶም ስምዒቶም ከርቢ እንተዘይኮይኑ ንካልእ ኣይሓስቦምን ነዙ ንሳተን ስለ ዝፈልጣ ዝደለና እምበር ዝደለልና ኣይንደለይና ዘይትፈዝዝ ዘይትልወጥ ዘይትልውወ ዘረባና ከም ኣመለን ጸብጻብ ከቅርባላ ድሕሪ ምጽናሕ ኣትመሓዘበለት ሓንቲ ካብተን ሰለስተ ዘወርቲ በሳማዓሲኺ ከምዚ ኢልክ ክትነብሪ ኣለምኒ ከለኻን ዘይትክየፊ ግዳ ቁርብ ኣይነቕንዓክን ምስ በለታ እንታይ ዘቐንዕ ተግባር ኣለክን እሞ ክቐንዕ ንበዓልኽን ተጻሪፍክን ንስድራኽን ተጽርፋ ዘለኽን እምበር ምስ በለት ድሓነ ንስሙ ይጽናሓልኪ ሎሚ ምሸተ ኣብ ሓንቲ ቦታ ክንወስደኪ ኢና ንሎሚ ጥራሕ በጃኺ እምብክ ኣይትብልና ምስ በለታ ንቐድም ንግራን ሙሽኦ ሓራደይ ክብለኖ ክርኢና እንታይ ድመሲልኪ ኣብ ሓደ ናይ ሳዕስዒት ቦታ ተኣዲና ኣለና እቶም ዝኣደሙና ከዓ 4 ወዳት እዮም ሕጅስ 3 ኮይና ካብ ንኸይድ በቃ መማለት ጥራሕ ኩንና ምስ በለታ ኣነስ እንዳ ሳዕስዒት ኸይድ በጃኽን እስከ ካልእ ሰብ ድላ ዘይከውን ምስ በለት መሓዙታ ግና በቀሊሉ ክገድፍ ኣይተረኣያን ለሚነን ለማሚነን ጠቢረን ጠባቢረን ውዳኣቱስ ከምቲ ሰማማዕ ምስ ገበራ ኣሎ ዝበሃል ምስናተን ዝኸይደ ክዳን ከሊነን መሻሽጠን መመላክዒ ገይረን ክዳና ገዲፍካ ንግስቲ ጽቡቓት መሰለት መልክዓ ማእኸለይቲ ትወስድ ኮይና የግዳስ ንነፍሳ ከምቲ ዝድለ ስለዘይትግደሰሉ ተደዊና ነይራ ንመጀመርታ ግዜ መመላክዒ ትገብር ዘላ ጓል ኣብ ዝኾነ ግዜ ሰዓት ቦታ ዋላ ንምንታይ ኣብ ገዛ ዘይትሕሉ ነብሳ ወዘዘል ክትብል የብላን መመላኽዒ ትግበር ዘይኮነስ ኮታስ ክዳውንታ ፀጉራ ዲ ካልእ በትኽእሎ መጠን ፅሕፍፍ ክትብል ከላ ንኩሉ ክብረት እዩ መሓዙታ ብዝረኣዮ እንዳተገረማ ሰዓት መውፅአን ምስ ኣከለ ከም ቀደመን ሆሆይ እንዳበላ ናብ ናይ ቆፀራ ቦታ ኩኑን ኣብቲ ናይ ሰዓት ወይ ሌታዊ ተልሒት ቦታ ምስ በፅሓ ጓል ምስቲ ዝተፈላለየ መብራህቲ ናይቲ ገዛ ርእሳ ካይጀመረት ከዘራካ እንተጀመረም ደጊፈን ደጋጊፈን ምስቲ ገዛ ከምቲ ወሓድ ገይረን ውራይ ዘምፅአን ምግባር ቀፀላ ንሳ ግና ኣብቲ ገዛ ዝግበር ነገር ካብ ምዕዶ ሓሊፋ ዋል ሓደ ክትገብር ኣይተረኣየትን ኮይኑ ግና እቲ ረኣዮን ወዲ መስተዶ ገለመለ እንዳበለ ክላኸፋ ምስ ጀመረ ናብቲ ናይ ዋለድን ሽቓቕ ኸይዳ ነብሲ ኣረጋጊኣ እንዳተመለሰት ከላ ምስ ኣኺ ንሰዓሰ ዝብሉ ምስ በዝሓ ቁፍ እንዳበለት ፈናጢሳ ናብተን መሓዙታ በፅሐት ኣጆኺ እንዳበላውን በብቁሩብ መስተ ኣጥዕም ምስ ኣበልዋ ገና ከይሰለሰት ርእሳ ከዘራ ጀመረ እንዳበለትን ርሰንስን ስለ ዝበላ ከይተረድኣ በይና ከይዳ ክትስዕስዕ ጀመረት መሓዙታ ተጠማሚትን ብሰሓቕ ናይ ዘለዋ ብትኽእሎ ክትስዕስዕ ክትድኽም ስለ ዝበለት ናብ መሓዙታ ክትከይድ እንተበለት በይን ኣበይናይ ወገን ከም ዘለዋ ክትፈልጥ ከማናይ ካዕለትን ምስቲ ኩሉ ዝውላዕ ሙዚቃ ዲምላይ ተሓዊሱ ኣንፈታ ስሒታ ከይተረድኣ ደንበርበር እንዳበለት ንደገ ወፀት ተምላሱን ስለ ዝመፃ ኣብ ሓደ ፅጊ ኢላ ክእተመልስ ጀመረት ናይ ውሽጣ መዓንጣ ክሳዕ ክስሓቅ ዝደሊ እንዳበለት ዘለዋ ጓሕጊሓ ንደገ ሰደደት መወዳእቱን ኣብ ሓደ መንደቕ ተፀጊዓ ረፋዕ በለት ሽዑም ብኣርሰኸሩ ኣውዳት እንዳተላኽፋ ከሎ ኣጋጣሚ ብኡ ዝሓልፍ ዝነበረ ወዲ ካብቶም ሰክራማት ገላጊሉ ንገዝኣ ከብፅሓ እንተበለበይን ቴሌፎን የብላ ቦርሳ ኣብ ኣንከላ ይረኺዋ እምበርከ ኣብቲ ኮፍ ኢላትሉ ዝነበረት ናይቲ ክለብ ኩሉ ኣብኡ ገዲፋቶ ብዘይ ልባ ስለ ዝወፀት ኩኑን ነብሳ ክሳብ ትፈልጥ ኢሉ ኣብ ከባቢ ገጹ ወሲዱ ኣብ ናይ ጎደና ኮፍ መበሊ ኣብ መንከቡ ኣደቂሱ ተጸበም ጓል ቁርብ ምስ ተረጋግአት ኣበይ ከም ዘላ ብስምባደ ምስ ተወከሰት ዘጋጠማ ምስ ነገራ ስምባዲኣ ከይገደፋ
ካብ ካልእ ከተማ ከም ዝመፀት ናብ ትኸዶ ከም ዘይብላ ምስ ሓበረቱ ፈቃደኛ እንተኮንኪ ኣብ ገዛ ሓዲርኪ ፅባሕ ትከዲ ምስ በላ ኩሉ ኣብ ግምት ኣእትያ ንፈጣሪኣ ኣሚና ኣማራፂ ስለዘይነበራ ናብ ገዝኡ ከደት። ኣብ ገዝኡ ምስ በፅሐት ግና ዘይተፀበየቶ ዘረባ ምስ ሰምዐት ከተንፈጥፈጥ ጀመረት። በሊ ክዳውንቲ ካውፅዮ እዋ ክዳነይ ዳ ንምንታይ ዘውፅኦ ኣንታ ሓፍተይ እንታይ ክትገብሪ ዲኺ ኣብ ገዛይ መፂኺ ኣነ ደኣ እንታይ ኣነ ደኣ እሞ ስቒለ ካብ ሰክራማት ኣናጊፈኪ እሞ ኣነ ከምኡታት ጌራ ኣይፈለጥን ኣይተስሕቐንስከ ሕጂ ዝተወለድኩ ህፃን ደ ዝመስለኪ ዘለኹ ጥራሕ ክዳንካ ኣውፅዮ ናይ ብልቢ ምስ ወዲ ደቂሰ ኣይፈልጥን በሊ ሕጂ ሕርቃነይ ይግንፍናኒ ስለ ዘሎ ብክብራት ክዶ ክተውፅዮ እንታይ ና ሙሽቁ ክንገብር ካሓፅበክ ዶ ክብለኪ ኣንታ ካበያ መፅኣትኒ በጃኻትኩ ደሓን ኣውፅዮ ሞ እንታይ ከም ዝገብር ከርእየኪ ድሓር ከኣስ ከምኡታት ጌራ ኣይፈልጥን ትብልሲ እንታይ ክትገብር ደኣ ሕንበርቲ ክዲ ኣጥባት ክዘርአ ክዳን ተኸዲንኪ ድሓር ከምዚ ወረድና ኢልክን ዲኽን ክትዛረባ በዓልኽን እንዳኣደን ኩናና በጃኽ እመነኒ ናይ ብልቢ ኣነ ከምኡታት ዋላ ሓደ ጌራ ኣይፈልጥን ንሎሚ ጥራሕ ግደፈኒ ነታ ክብረተይ ንዘፍቅሮ ሰብ ጥራሕ ከዓ ክህባ ዝደሊ ሕጂ ተላሊኻ ሕጂ ክትወስዳ ቁሩብ ኣይደንግፀካ እንዴ ድሓር ከኣስ እንታይ ዳ ኣብቲ ደገ ጥቕም ገለ ትመስል ምስ በለቶ ምድንጋፅን ዘይምድንጋፅን ቀደም ናብዚ ገዛይ ምምፃኺ ክፍለጠኪ ነይሮም ድሓር ከኣስ ስለ ዝደንገፅኩ ዶ ኣይኮንኩን ካብ ሰክራማት ኣናጊፈ ክመስለኒ ብዝኾነ እንዳበለ ናብ ከንፈራ ገፁ ፅግእ በለ ጓለ ብፍርሓት ልባ ዲም ዲም እንዳበለ የዒንታ ኣሚታ ክልተ ዕዳዋ ኣብ ኣጥዋታ ጌራ የእጋራ ቆላሊፋ ጭብጥ በለት ዳስ ጠምት ኣቢሉ ብእምነታ ገዲፏ ናብ ሓደ ክፍሊ ብምእታው መትርኣስ ከቦርታ ኣመዓራርዩ ጓለ ካብ ሕጂ ሕጂ ስኢሙኒ እንዳበለት ኣቕላ ፀይባ ኩሎም ንዕ በዚ ሕልፍ ኢልክ ደቅሲ እዚ መፍትሕ ከዓ ምእንታን ቀሲንክ ክደቅሲ ብውሽጢ ሸግጥዮ እንዳተዛረበ ገዲፍዋ ናብቲ ሓደ ክፍሊ ኣትዩ ክእንፀፅ ክዳውንቲ ቀይሩ ናብ ዓራት ደየበም በፍርሒ ዝኣክል ክትሸይን ደልያ ስለ ዝነበረት ቀልጢፋ ክትንቀሳቐስ ከኣለትን የገዳስ ፀኒሓ ነውና ግዲ ተመሊሳ ብጉያ ኣትያ ማዕፆ ሸገጠት። ትፈጠኒ ገለ ትብልሲ መሰስ ኢላ ከዓ እምበር ትመፃልካ መሓዚተይ ትብልሲ ኣቕሚ ዘይብላ እንተኾይኑ ክጅመር እንታይ ክትገብር ምስዕን ትውፅእ ከምዘይኮን እንዳፈለጥካ ካብአን ዘይትርሕቕ ድሓር በዓለን ጣቢዖን ይመፀና ተኣሚፀ ዶ ተበዲለንን ምስኪነ ወዲ ኣብዚ ሓሰበ ጉዲአቱ ኣተ እዚኣውን ፅባሕ ንግሆ ከምዚ ገይሩን ኢላኮ ትኸሰኒ ሓደ ዓፊቱ ክእሎ ደሞ ነክሳሰይ ዘይትርፈኒ ድንግል ከዓ ትብለለ ከዓ እምበር ኣብቲ ዓራት ብሕቆኡ ደቂሱ ነቲ ናይ ኮመዲኖ መብራህቲ ብፀጋማ ኢዱ ወለጠፈ እንዳበለ ምስ ነፍሱ ምዝርራቡ ቀፀለም። ሰዓት ክንደይ ከምቲ ትትስእንደ እዩ በፍርሓት ክተዕለብጢ ድሕርኪ ከም ዝደቅሰ ገና ይስሕቶም እዩ ብዝኾነ ዝብላዕ ገዲፈል ኩለኹ እንተስ ከም ቁርሲ ድምሳሕ ከም ድሌትኪ ሓሲብ ክብል እዩ ግና ሓንቲ ከም ሰብ ክላበውኪ ዝደሊ እንታይነት ናይቲ ሰብ ከይፈለጥኪ ስቕኢልኪ ኣብ ማንም ገዛይ ትእተው እዩ ኣብዚ ዓለም ብዙሓት ዘፍርሑ ሰባት ከም ዘላይ ትዘንግዕ እዩ ምዃን ስቕኢለ ዝዛረብ ዘለኹ እምበር ከምዛ ሞታ ዝቐረበ በጊዕ ኣብ ጉድጓድ ወኸራ ትኸይድ ዘይንስኸስ ሰብ ድሌቱ ክገብረኪ ተቐሪብኪ ዝነበርኪ ድንግሌ ካብ ገዛ ወፅኤ ኣይፈልጥን ዲኻ ዝበልክኒ ሓራ ይኹናልኪ ዘእመን እኳ እንተኾነ ከኣምነኪ ብዝኾነ በቲ ኮይኑ በቲ ሓፍቲ ስለ ዘላትኒ ከም ሰብ መጠን ዝኾንኪ ይኹኒ ብዘይገድስ ነገራት ብዘይድሌት ኣጋጢሙ ዳብ ጎነ ጻድሒቡ ህይወትኩም ከስእን ስለ ዝኽእል ንጥንቃቅ ዝመስልኦ ነገር የለን ከቀፅል እውን ኣብ ዓርካ መሓዛ ንምኽናይ ናይ ሰናፋት ስራሕ እዩ ሰብ ከም ዘይጠቅመካ ወይ ጎዳኢ ኢልካ እንተ ሓሲብካ ትምዕዶ ክትዕሪ ትፍትን
ዝዕረ ናብ ናቱ መንገዲ ዝወስደካ እንተኾይኑ ግና ካብኡ ጥራሕኻ ክትርሕቕ ዘለካ እምበርከ ዝኾነ ሰብ ሓላፍነት ገዛእ ነፍሱ ዝስከም በዓሉን ጥራሕ ስለ ዝኾነ ብዙሕ ኣይክዛረብን እዩ። ናይ ዕድል ነገር ኮይኑ ኣብ ደሓን ሰብ ኢድ ወዲክለኺ ኣነ ንኣኺ እንዳመዓድኩ ገዛ በይንኺ ገዲፈ ክኸይድ ከለኹ ከም ዓሻ ደኣ ከየቁፅረኒ እምበር ክትከተይ ከለኺ ገዛ ኣፃፂኸ ይኸይድ እዩ። ተስፋ ገብር ፅቡቕ ከምዛ ዘይገበርኩ ሕማቕ ከይፍደ ሓደራኺ ቀንጠብጠብ ከይበልኪ ሰላሕ ኢልኪ ኺዲ ምስጋናኺ ዝግለጽ ገዛይ ከምታ ዝገደፍክዋ ምዝረኽባይ ብሩኽ መዓልቲ ዝብል ካብታ ድሕር ክንደይ ብስምባደ ተሲኣ ነብሳ ፈታቲሻ ዝሓረረትላ ንእሽተይ ክፍሊ ክትወፅእ ክትብል ኣብ ኣፍ ማዕጾ በትሓቲ ተደርብያ ዝረኸበት ጽሑፍ ብደዋ ድሕሪ ምንባብ ጥሜት ሓኒቑ ክቐትላ ስለ ዝደለየ ድሕረጂ እንታይ ክደግም እንዳበለት ነቲ ዝገደፈላ መግቢ ሓሰስ ክትብል ጀመረት።